ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታታት ክንሓልፍ ከለና፣ ኢራን ድሕሪ ናይ ሒደት መዓልታት ስቕታ ሎሚ ተኩሳ ኣላ። ኢራን ኣብ ሓደ ቀላይ ሆርሙዝ ክሓልፍ ከሎ ክቡር ዝኾነን ንኣሜሪካ ቀረባ እዩ ዝተባህለን መርከብ ከም ዝተኮሰት ተገሊጹ ኣሎ። እቲ መርከብ እውን ልዑል ዝኾነ ዕንወት ከም ዝበጽሖ ተመልኪቱ ኣሎ። እቲ መርከብ ምውቅዑ ስዒቡ በቲ ዝተኸፈተ ናይ ሆርሙዝ መተሓላለፊ ይሓልፉ ዝነበሩ መርከባትን ብምሉኦም ሕጂ ምሕላፍ ኣቋሪጾም ኣለዉ። ወጥርታት ዳግማይ ነጊሶም ኣለዉ። ኣሜሪካ ናይ ዓለም ለኻዊ መርከባት ድሕነት ሓዊሱ ዝተፈላለዩ ዓለም ለኻዊ ሓይልታት መጠንቀቕታ ኣውፂኦም ኣለዉ። ኢራን ኣብ ዘውፅኦቶ መግለፂ፣ ሕጂ እውን እንተኾነ ካብ ትእዛዘይን ዘተይን ወፃኢ ኣብ ሆርሙዝ ናተይ ትእዛዝ ከይተኸተለ ክሓልፍ ዝፍትን መርከብ ከም ጸላኢ መርከብ ይቑጸር፣ ተኹሲ እውን ይፍጸመሉ ክትብል ኣጠንቂቓ ኣላ። ብዝርዝሩ ከስምዐኩም እየ። በቲ ሓደ ወገን ንኣሜሪካውያን ዘሰንብድ ሰበር ሓበሬታ ዎል ስትሪት ጆርናል ኣብ ናይ ሎም መዓልቲ ሒዝዎ ወፂኡ ኣሎ። ንሱ እውን ዎል ስትሪት ጆርናል ዘውፅኦ ሓበሬታ፣ ቅድሚ ሕጂ ኣብ ቀጠር ኩዌትን ዝነብሩ ናይ ኣሜሪካ ወታደራዊ ማዓስከራት ከቢድ ዕንወት ከም ዝበጽሖም ይግለጽ ነይሩ። ሕጂ ግን ዎል ስትሪት ጆርናል ረኺቦዮ ከም ዝበሎ ሓበሬታ እንተኾይኑ፣ ኣብ ባህሬን ዝርከቡ ግዙፍ ናይ ጦር ማዓስከራት እውን ሙሉእ ብሙሉእ ከም ዝዓነውን፣ ነዚ ንኣሜሪካውያን ዘሰንብድ ተባሂሉ ዘለዉ ልዑል ዕንወት ስዒቡ ድማ ኣሜሪካ ኣብ ባህሬን ቀጠር ዝርከቡ ናይ ጦር ማዓስከራት ናብታ መሻርክታ ዝኾነት እስራኤል ንምጉዕዓዝ ዘውፅኦቶ እቅድ ከም ዘጠቓለለትን ዘመልክት ጸብጻብ ግልጺ ገይራ ኣላ። ነቲ ጸብጻብ ብዝርዝሩ ከስምዐኩም እየ። ብኻሊእ ወገን ኢራን ኣብ እዋን ውግእ ንዝበጽሓ ዕንወት ኣሜሪካን እስራኤልን ጥራይ ከይኮና ናይ ሰሜን ኣትላንቲካ ናይ ጦር ቃል ኪዳን ውድብ ኔቶ እውን ተሓታቲ ክኸውን ኣለዎ ኢላ። ነዚ ብዝምልከት ዝተሰምዐ ሓበሬታ እውን ከስምዐኩም እየ። ናይ ኩለን ሃገራት ዓረብ መራሕቲ ንምእማን ናይ ኣሜሪካ ፕሬዚዳንት ዶናልድ ትራምፕ ልኡኽ ዝኾኑ ናይ ኣሜሪካ ወፃኢ ጉዳያት ቢሮ ሓላፊ ማርኮ ሩቢዮ እውን ነተን ሃገራት ዓረብ ሕጂ እውን ብምእማንን ብምዝራብን ይርከቡ። ብዝርዝሩ ዘስምዐኩም ጉዳይ ክህሉ እዩ። ክሳብ መወዳእታ ምሳይ ጽንሑ። ብመጀመርታ ካብቲ ናይ ሰላም ስምምዕነት ንድሓር ኢራን ዳግማይ ተኩሳ። ኣብ ማእኸላይ ምብራቕ ንኣዋርሕ ዝቐጸለ ሰፊሕ ውግእ ስዒቡ ዝተበጽሐ ኣዝዩ ኣተዓናቓፊ ዝኾነ ናይ ተኹሲ ደው ምባልን ስምምዕን ኣብ ሓደጋ ከእቱ ዝኽእል ካሊእ ሓድሽ ወታደራዊ መጥቃዕቲ ኣብ ሆርሙዝ ከም ዝተፈጸመ ማዕኸናት ዜና ጸብጺቦም ኣለዉ። ሲኤንኤን ከም ጸብጸቦ እንተኾይኑ፣ ኢራን ኣብ ናይ ጽዕነት መርከብ መጥቃዕቲ ፈጺማ ኣላ ኢሎም። ኣብ ዓለም ለኻዊ ናይ ጽዕነት መርከብ ዝተፈጸመ እዚ ናይ ኢራን ማእኸላይ ናይ ድሮን መጥቃዕቲ፣ እቲ ውግእ ካብ ዝተጀመረሉ ግዜ ጀሚሩ ኣብ ፋርስ ባሕሪ ተዓጊቶም ዝነበሩ ብኣሽሓት ዝቑጸሩ ባሕረኛታት ብሰላም ንምውጻእ ተጀሚሩ ዝነበረ ዓብዪ ዓለም ለኻዊ ዘመተ ብህጹጽ ንኽቋረጽ ኣገዲድዎ ኣሎ ኢሎም። እዚ መጥቃዕቲ ዝተፈጸመ ኣሜሪካን ኢራንን ዝበጽሕዎ ስምምዕ ስዒቡ፣ ዓለም ለኻዊ ናይ ባሕሪ ውድብ ኣብ ዞባ ፋርስ ባሕሪ ተዓጊቶምን ደው ኢሎምን ዝነበሩ ልዕሊ 11,000 ባሕረኛታት ብሰላም ንምውጻእ ዓብዪ እቅድ ግልጺ ኣብ ዝገበርሉ ውሑዳት መዓልታት ውሽጢ እዩ። ናይቲ ውድብ ዋና ጸሓፊ ኣርሰን ዘውፅእዎ ህጹጽ መግለጺ ከምዚ ኢሎም ኣለዉ። ዓለም ለኻዊ ናይ ባሕሪ ውድብ ንባሕረኛታት ናይ ምውጻእ እቅድን ብወግዒ ምጅማሩን ሓያሎ መርከባት እውን ቀዲሙ ብዓወት ንኽወጽእ ምግባሩን ስዒቡ፣ ሕጂ ናይዚ እቅድ ትግበራ ንግዚኡ ደው ንምባል ወሲንና ኣለና ኢሎም። እዚ ዝገበርናሉ ምኽንያት ድማ ኣብ ናይ ድሕነት ዝርዝርና ዘለዉ ባሕረኛታት ኣብቲ ቀጠና ንዝርከቡ ዝኾኑ ወገናት ኣድላይ ናይ ድሕነት ውሕስና ሕጂ እውን ብምሉእ ኩነታት ምህላው ዳግማይ ንምርግጋጽ እዩ ኢራን ዳግማይ ናብ ተኹሲ ኣትያ ኣላ ኢሎም። ዋና ጸሓፊ ወሲኾም እውን ብፍላይ ኣብ ኦመንን ባህሬንን ብሆርሙዝ ቃላይ ሓሊፉ ኣብ እትጓዓዝ ዝነበረት መርከብ መጥቃዕቲ ምፍጻሙ ሓበሬታ ከም ዝበጽሖ ገሊጾም ኣለዉ። መጥቃዕቲ ዝተፈጸመላ መርከብ ግና ኣብ ትሕቲ እቲ ውድብ ናይ ምውጻእ መዋቕር እትንቀሳቐስ ከም ዘይነበረት እውን ጠቒሶም ኣለዉ። ዶሚንጌዝ ወሲኾም ክዛረቡ ከለዉ፣ ኣነ ኩሉ ግዜ ከም ዝገልጾ ናይ ባሕረኛታትና ድሕንነትን ካብ ዝኾነ ናይ ፖለቲካዊ ረብሓታት ንላዕሊ ፍጹም ዝለዓለን ዋና ጉዳይን እዩ ብማለት ገሊጾም። ስለዚ እውን ዝተዋሃደ ኣካይዳን ናይ ባሕሪ ጉዕዞ ድሕነት ንምርግጋጽን ክበሃል ኣብዚ ጉዳይ ሙሉእ ግልጽነት ካብ ኢራን ይኹን ካብ ኣሜሪካ ክሳብ እንረክብ እቲ ናይ ምውጻእ እቅድ ንግዚኡ ተኣጊዱ ኣሎ ኢሎም። እቲ ዘሕዝን እዚ መጥቃዕቲ ዝተፈጸመ ኣብ መላእ ዓለም ናይ ባሕረኛታት መዓልቲ ተኸቢሩ ኣብ ዝወዓለሉ ናይ ትማሊ ታሪኻዊ መዓልቲ ምዃኑ ዝጠቐሱ ዋና ጸሓፊ፣ እዚ ፍጻመ እዚ ኣብ ፋርስ ባሕሪ ተታሒዞም ዘለዉ ብኣሽሓት ዝቑጸሩ ንጹሃት ባሕረኛታት ናይዚ ጂኦፖለቲካዊ ግጭት ንኸይኾኑ ንዓለም ለኻዊ ዕቑባ ከም ዘድልዮምን ዘርኢ ዓብዪ ምርግጋጽ እዩ ኢሎም ኣለዉ። ብተመሳሳሊ ሰዓት ናይ ብሪጣንያ ናይ ባሕሪ ንግዲ ስራሕቲ ውድብ ዘውፅኦ ህፁፅ መግለፂ ከም ዝበሎ እንተኾይኑ፣ መጥቃዕቲ ዝተፈፀመላ እዛ ናይ ፅዕነት መርከብ ዝርከብ ኣብ ጥቓ ወደባት ኦመንን ኣብ 7.5 ናይ ባሕሪ ማይል ርሕቐት ብየማን ወገን ብዘይተፈለጠ ናይ ሚሳይል ወይ ድሮን ፍንጀራ ከም ዝተወቕዐትን ናይቲ መርከብ ናይ ቁጽር ድልድልን ኣካልን ብኸቢድ ኩነታት ከም ዝተጎድአን ኣረጋጊጸ ኣሎ ኢሎም። ካብቲ ናይታ መርከብ ብዝቐረብዎ ጸብጻብ መሰረት ብሰንኪ እቲ መጥቃዕቲ ዝበጽሐ ናይ ሰብ ህይወት ምጥፋእ ይኹን ናይቲ ከባቢ ብከላ ከም ዘየለ ዝተገለጸ ክኸውን ከሎ፣ ዓለም ለኻዊ ሰብ ስልጣናት እውን ኣብቲ ጉዳይ ጽኑዕ ምርመራ የካይዱ ይርከቡ። እቲ ውድብ ኣብቲ ቀጠና ዝሓልፋ መራኽብ ብዝለዓለ ጥንቃቐ ንክጓዓዛን ዝኾነ ነገር ዘጠራጥር ምንቅስቓስ ብህጹጽ ጸብጻብ ንክገብራን መኺሩ ኣሎ። CNN ብዛዕባ እዚ ሓድሽ መጥቃዕቲ መብርሂ ንክወሃብ ንዋይት ሃውስ ሕቶ እንተቐረበ እውን ዋይት ሃውስ ግና ኣብቲ ጉዳይ ስቕታ መሪጹ ኣሎ። እዚ መጥቃዕቲ እዚ ብዝተፈጸመሉ ሰዓት ናይ ኢራን እስላማዊ ሰውራዊ ሪፐብሊክ IRGC ኣብቲ ቀጠና ዘለዉ ወታደራዊ ሕጋዊ ላዕለዋይነት ዘርእዩ ዓበይቲ መምርሕታት በቲ ለይቲ ግልጺ ገይሩ ኣሎ። ናይ ኢራን ናይ ባሕሪ መተሓላለፊ ማናጅመንት ውድብን ናይ ፋርስ ባሕሪ በዓል ስልጣናትን ዘውፅእዎ ህጹጽ ጽኑዕ መጠንቀቕታ ኣብ ሆርሙዝ ቀላይ ዝሓልፍ ዝኾነ ዓለም ለኻዊ ናይ ንግዲ መርከባት ብናይ ኢራን ባሕሪ ሰብ ስልጣናትን ሓሊፎም ካብቶም ዝፈቐዱን ዝተወሰኑን መስመራት ወጻኢ ዝጓዓዝ እንተኾይኖም ምንም ዓይነት ናይ ሰላም ስምምዕነት ኣይገደብናን፣ ካብ ምትኳስ ጀሚርና ልክዕ ከምቲ ዘዕነናዮ መርከብ ኩሉ ብተኸታሊ ካብ ትእዛዝ ኢራን ወጻኢ ዝወጽእ መርከብ ምዕናው ኣይተርፎን ክብል ኣጠንቂቑ ኣሎ። በቲ በዓል ስልጣን ኣብ ናይ ማሕበራዊ ምትእስሳር ገጹ ብዘስፈሮ መግለጺ ኣብ ሆርሙዝ ቀላይ ውሽጢ ካብ ዝተፈቐዱ መስመራት ወጻኢ ዝግበር ዝኾነ ዓይነት ናይ ባሕሪ ጉዕዞ ፍጹም ሕገወጥ ተገይሩ ብኢራን ይቑጸር። ብሰንኪ እዚ ንዝፍጠር ዝኾነ ዓይነት ወታደራዊ ተፈጥሮኣዊ ሳዕቤናት ሓደጋታት ሙሉእ ብሙሉእ ሓላፍነቱ ዝሽከም ናይቲ መርከብ ዋንነት ዝኾነ ሃገራት እቲ ኦፕሬተርን ናይታ መርከብ ካፕቴንን ጥራይ ይኾኑ ኣለዉ ኢሎም። ናይ ኢኮኖሚ ንግድን ሓበሬታን መርበብን ዝኾነ ፍሉጥ ናይ ብሉምበርግ ዜና ወኪል ከም ዝበሎ እንተኾይኑ ነቲ ናይቲ ቀጠና ወጥሪ ብዝተመልከተ ኣብ ሆርሙዝ ቀላይ ዝተፈጠረ እዚ ልዑል ናይ ድሕነት ስግኣት ስዒቡ ሓያሎ ግዙፍን ናይ ነዳዲ ጽዕነትን መርከባትን ናይ ንግዲ መዋቕራትን ብሃንደበት ኣንፈቶም ንምቕያር ከም ዝተገደዱ ገሊጹ ኣሎ። ከም ጸብጻብ ብሉምበርግ እንተኾይኑ ቢያንስ ሰለስተ ግዙፋት መርከባትን ክልተ ኣዝዮም ግዙፋት ናይ ነዳዲ ታንከራትን ሓዊሱ ብምኽንያት ድሕነት ስግኣትን ጉዕዘአን ብሃንደበት ተቋሪጸን ናብ ካሊእ ኣንፈት ሃዲመን ኣለዋ። እዚ ከምዚ ኢሉ ከሎ ናይ ኢራን ናይ ወጻኢ ጉዳያት ሚኒስተር ዓራግቺ ካብ ናይ ኦመን መዘንኦም በድር ቢን ሓመድ ኣል ቦሰይድን ምስ ናይ ኣዝዩ ዕዉት ዝኾነ ናይ ቴሌፎን ምይይጥ ጌርና ኢሎም ገሊጾም። ክልቲኦም ሃገራት ናይ ሆርሙዝ ቀላይ ናይ መጻኢ ምምሕዳራዊ መዋቕርን ዝወሃቡ ናይ ባሕሪ ኣገልግሎትን ዝውሰኑ ሓድሽ ስትራቴጂካዊ መንገዲ ብሓባር ንምቕራጽን ተስማዕሚዕና ኣለና ዝበሉ ክኾኑ ከለዉ፣ ዓራግቺ ኣብ ማሕበራዊ ምትእስሳር ገጾም ከም ጸሓፍዎ፣ ኢራን ከምኡ እውን ኦመን እዚ ታሪኻዊ ፍጻመ እዚ ኣብቲ ቀጠና ኣብ ዝርከባ ጎረባብቲ ሃገራት ምስ ናይ ብቐረባ ምውህሃድን ምኽክርን ከም ዝፍጽምዎ ገሊጾም ኣለዉ። ኢራን ዝሓለፈ እዋን ዘጣየሸቶ ናይ ፋርስ ባሕሪ ቀላይ በዓል ስልጣንን ኣብቲ ቀላይ ዝሓልፋ መርከብን ብምሉኡ ኣብቲ ናይ ውድብ ወግዓዊ መርበብ ሓበሬታ ኣገዳዲ ዝኾነ ናይ ኦንላይን ምዝገባ ፍቓድ ንኽገብሩ ዝእዝዝ ክኸውን ከሎ፣ መርከባት ናብቲ ቀላይ ቅድሚ ምብጽሖም 48 ሰዓታት ኣቐዲሞም ወግዓዊ ፍቓድ ምልክታን ንኽሰዱ መምርሒ ኣመሓላሊፉ ኣሎ። ናይ ኦመን ናይ ወጻኢ ጉዳያት ሚኒስተር ብወገኖም ናብ መጻኢ ዝግበሩ ዝኾነ ስምምዕ ልዕሊ ዓለም መርከባትን ምንም ዓይነት ተወሳኺ ታሪፍ ከም ዘይሕተትን ናይ ባሕሪ ጉዕዞ ናጽነት ዝተሓለወ ከም ዝኸውንን ኣረጋጊጾም ኣለዉ ተባሂሉ ኣሎ። እዚ ከምዚ ኢሉ ከሎ፣ ዎል ስትሪት ጆርናል ጋዜጣ ናይ ኣሜሪካ ወታደራዊ መዓስከራትን ብዝምልከት ንኣሜሪካውያን ዘሰንብድ ናይ ምርመራ ጸብጻብ ሒዙ ሎሚ ለይቲ ወጺኡ ኣሎ። ፍሉጥ ናይ ዜና መርበብ ዎል ስትሪት ጆርናል ኣብ ሰበር ዜንኡ ሎሚ ለይቲ ከም ዘውጽኦ፣ ካብ ኣሜሪካ ናይ ስለላ ሳተላይት፣ ካብ ኣሜሪካ ወሰንቲ ወታደራዊ ሰብ ስልጣናትን ዝረኸቦ ሓበሬታ ወሃብ ምግባር ኣሜሪካ ኣብ ባህሬን ዝርከብ ዋና ናይ ባሕሪ ሓይሊ ማእኸል ብሰንኪ ናይ ኢራን ሚሳይላትን ድሮናትን ሙሉእ ብሙሉእ ብዝበሃል ደረጃ ልዑል ዕንወት ውሽጢ ከም ዝኣተወ እውን ኣቃሊዑ ኣሎ። ነዚ ስዒቡ ናይ ዩናይትድ ስቴትስ ምክልኻል ሚኒስተር ፔንታጎንን ኣብ ማእኸላይ ምብራቕ ዘሎ ጠቕላላ ናይ ወታደራዊ ስምሪትን ናይ ጦር መዓስከራትን መዋቕርን ብሰንኪ ናይ ኢራን ሚሳይላት ልዑል ኩነታት ንክውቃዕን ከም ዝበቕዐን ብፍላይ ናይ ባህሬን ካብ ኩሉ ንላዕሊ ኣዝዩ ከም ዝዓነወ ተመልኪቱ ኣሎ። ከምቲ ጸብጻብ ገለጻ እንተኾይኑ፣ ኣሜሪካ ኣብ ባህሬን ዝርከቡ ታሪኻዊ ባሕሪ ሓይሊ ማእኸል ሙሉእ ብሙሉእ ብዘመናዊ መዋቕር ንምዕጋትን እትሓስበሉ ዘላ ሕጂ ሰዓት እዩ። ኣብ ኩዌት፣ ሳዑዲ ዓረብን ዝርከቡ ናይ ኣሜሪካ ናይ ጦር መዓስከራት ወታደራዊ ልዑል ኩነታት ንምንካይን ውሳነ ንምሕላፍን ከም ዝተላዕለት እውን ተባሂሉ ኣሎ። ናይ ፔንታጎን ስትራቴጂ እዞም ወታደራዊ መዓስከራት ናይ ስለላ ክንፍታትን ካብቲ ናይ ኢራን ዘፍርሕ ናይ ባላስቲክ ሚሳይላትን ናይ ድሮን ማዕበልን ክልልን ንምርሓቕ ኢሎም መዋቕሮም ሙሉእ ብሙሉእ ናብ ምዕራባውያን ወገን ንምጉዓዝ ኣቂዱ ኣሎ ኢሎም። እቲ ጆርናል ዘዘራረቦም ክልተ ላዕለዎት ናይ ኣሜሪካ ሰብ ስልጣናት ንጋዜጣ ከም ዝተዛረብዎ፣ እዞም ናይ ኣሜሪካ ናይ ጦር መዓስከራት ናይ ሚስጥር ወታደራዊ ኦፕሬሽናትን ከጓዓዝሎም ካብ ዝተሓረዩ ቀዳሞት ስትራቴጂካዊ ቦታታት ሓንቲ ባዕላ እስራኤል ምዃና ብሚስጥር ኣረጋጊጸ ኣለኹ ኢሎም። ንሱ እውን ኣብ ማእኸላይ ምብራቕ ዘለዋ ገለ ወታደራዊ ናይ ጦር መዓስከራት ኣሜሪካ ሙሉእ ብሙሉእ ናይ ጦር መዓስከራታ ስለ ዝዓነዉ ዓጽያ ናብ እስራኤል ንምጉዓዝ ከም ዝኣቀደት ሓበሬታታት ከም ዘመልክቱ ዎል ስትሪት ጆርናል ኣብ ሰበር ዜንኡ ጸብጺቡ ኣሎ። እዚ ንሃገራት ዓረብ ፈጺሙ ከም ዘየሐጉስወን ተመልኪቱ ኣሎ። ናይ ሃገራት ዓረብ ኩነታት ንምግምጋምን ሓሳቦም ንምቕያርን ምስኦም እውን ንምምኽኻርን ክበሃል ናይ ኣሜሪካ ናይ ወጻኢ ጉዳይ ቢሮ ሓላፊ ማርኮ ሩቢዮን ኣብ ማእኸላይ ምብራቕ ምስ መራሕቲ ሃገራት ዓረብ ንመዓልትታት ክመኽሩን ከም ዝጸንሑ ይፍለጥ። ናይ ኣሜሪካ ወጻኢ ጉዳያት ሚኒስተር ማርኮ ሩቢዮን ምስ ኢራን ዝተበጽሐ ናይ 14 ነጥብታት ታሪኻዊ ናይ መረዳድኢ ሰነድ ኣብ መላእ ሃገራት ዓረብ ንዘለዉ ናይ ቃላይ መሻርኽቲ ሃገራትን መራሕቲ ኣብ ሃገሮም እናዞሩ የብርሁሎምን ደገፎም ንምርካብ እውን ይጽዕሩ ዘለዉ ክኾኑ ከለዉ፣ ኣብ ኩዌት፣ ሕቡራት ዓረብ ኤምሬትስን ኣብ ባህሪንን ዝገብርዎ ወግዓዊ ዑደት ቀጺሎም። ሩቢዮ ምስ ኢራን ዝግበር ታሪኻዊ ብማለት ዝጸውዕዎ ናይ ቴክኒክ ደረጃ ድርድር ብዝተፈላለዩ ዓውድታት ብዝተጣየሹ ናይ ክኢላታት ጉጅለ ኣቢሉ ዝመጽእ ሰነ 30 መዓልቲ ኣብ ስዊዘርላንድ ኣብ ጄኔቫ ብወግዒ ከም ዝጅመር ገሊጾም ኣለዉ። ናይ ወጻኢ ጉዳያት ሚኒስተር ናይ ኢራን ናይ ኒውክሌር ተቖጻጻሪ ብህጹጽ ኣብ ናይ ኢራን ሚስጥር ማእኸላትን ንኽኣትዉ ዝሓቱ ክኾኑ ከለዉ፣ እዚ ሓድሽ ዝኣተወቶ ከምኡ እውን ክተኽብሮ ዝግባእ ጽኑዕ ቃል ኪዳን እዩ ኢሎም። እንተኾነ ግና ኢራን ምዕራባውያን መርማርታት እውን ናብታ ሃገር ሙሉእ ብሙሉእ ንኽእትውዎ ተፈቒዱ ምባሎም ዳግማይ ውድቂ ጌራቶ ኣላ። ዋሽንግተን ዲሲ፣ ፕሬዚዳንት ዶናልድ ትራምፕን ኣብ ዋይት ሃውስ ኦቫል ኦፊስን ውሽጢ ኣብ ናይ ኔቶ ዋና ጸሓፊ ማርክ ሩቶ ምስ ናይ ልዑል ስትራቴጂካዊ ኣኼባ እውን ኣካይዶም ኣለዉ። ትራምፕ ብናይ ኣሜሪካ ሴኔት ወገን ኣብ ናይ ኢራን ውግእ ኣተሓሒዞም ልዑል ዝተሰንዘረ ብርቱዕ ናይ ክልቲኡ ወገን ነቐፌታ ፍጹም ናብ ጎኒ ዝደፍእ ክኾኑ ከለዉ፣ ኣብ መጀመርታ እቲ ውግእ ኣብ ናይ ኢራን ቀዳማይ ብርኪ ቤት ትምህርቲ ልዕሊ ዝበጽሕ ዘስካሕክሕ ናይ ሚሳይል መጥቃዕቲ እውን ኣሜሪካ ተሓታቲት እያ ምባሉ ፍጹም ውድቂ ገይሮምዎ ኣለዉ። ናይ ትራምፕ ምሕደራ ብሰንኪ እቲ ውግእ ዝዓነዉ ወታደራዊ ቁሳቁሳትን ሃብትታትን እውን ብህጹጽ ዳግማይ ንምትካእን ዘኽእል ግዙፍ ኣዝዩ ናይ 87 ቢልዮን ናይ ኣሜሪካ ዶላር ተወሳኺ ህጹጽ በጀት ንኮንግረስ ምሕታቱ ሲኤንኤን ብሚስጥር ዝረኸቦ ሰነድ ኣቃሊዕዎ ኣሎ። ምንም እኳ ኣሜሪካ ኣሸማጋልነት ኣብ መንጎ እስራኤልን ሊባኖስን ኣብ ዋሽንግተን ናይ ካልኣይ መዓልቲ ናይ ሰላም ድርድር እተካየዱ እውን ኣብ ባይታ ዘሎ ወታደራዊ ኩነታት ግና ጠጠው ከም ዘይበለን ናይ ሊባኖስ ብሄራዊ ማዕኸናት ዜና ጸብጺቦም ኣለዉ። ኣብ ናይ ትማሊ መዓልቲ ጥራይ እውን ኣብ ደቡብ ሊባኖስ ኬፋር ሮማንን ብዝተባህለት ከተማ ልዕሊ ናይ እስራኤል ናይ ድሕነት ድሮንን ዝፈጸመቶ ተባሂሉ ዘስካሕክሕ ናይ ኣየር መጥቃዕቲ ሓያል ንጹሃን ዜጋታት ከም ዝተቐተሉ ተባሂሉ ኣሎ። ማርኮ ሩቢዮ እውን ኣሜሪካ ናይ ሊባኖስ ስሩዕ ጦር ኣብ ናይታ ሃገር ግዝኣት ዘለዎ ቁጽጽር ኣብ ልዕሊ ህዝቢ ንኸዕብዮ ከም እትደሊ እትገልጽ እውን ናይ እስራኤል ወታደራዊ ግና ካብ ሊባኖስ መሬት ብህጹጽ ንኽወጽእ ብወግዓዊ ኣይሓተቱን። እንተሓተቱ እውን ፍጹም እዚ ክኸውን ኣይኮነን ተባሂሉ ኣሎ። እዚ ከምዚ ኢሉ ከሎ፣ ኣብ እዋን ውግእ ኢራን ተሓታትን ንኽገብሮም ናይ ኢራን ሰብ ስልጣናት ምሕታቶም እውን ተጸብጺቡ ኣሎ። ናይ ሰሜን ኣትላንቲካ ናይ ጦር ቃል ኪዳን ውድብ ኔቶ ዋና ጸሓፊ ዝሃብዎ ርእይቶ ስዒቡ፣ ናይ ኢራን ወጻኢ ጉዳያት ሚኒስተር ቃል ኣቐባሊ እስማኤል ባጋይ፣ ኔቶ ብህጹጽ ኣብቲ ውግእ ተሓታቲ ክገብር ኣለዎ ኢሎም። ዋና ጸሓፊ ማርክ ሩቶ ምስ ፎከስ ኒውስ ብዝገበርዎ ቃለ መሕተት፣ ኔቶ ናይ ውድብ ሕቡራት ሃገራት ኣባል ኣብ ዝኾነት ሃገር ልዕሊ ዝፈጸመቶ ዘይሕጋዊ ውግእ ምስታፍ ብግልጺ ኣሚኑ ኣሎ ዝበሉ ቃል ኣቐባሊ፣ እዚ እውን ዓለም ለኻዊ ሕጊ ከምኡ እውን ናይ ውድብ ሕቡራት ሃገራት ስምምዕ ዝጠሓሰ እዩ ብማለት ገሊጾም ኣለዉ። ኔቶ ኣባል ሃገራት ተሓተቲ ክገብሩ ኣለዎም ክብሉ እውን እስማኤል ባጋይ ኣተሓሳሲቦም ኣለዉ። ክቡራት ተኸታተልትና፣ ሎሚ ዘዳለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ብምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።